ኣስመራ ካብ ዝመደበሩ ስቱድዮና ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና፣ ከመይ ተምስዩ? ልክዕ ሰዓት 9 ኣኺሉ። ንሎሚ ሰንበት 22 ሕዳር ዝተዳለወ ዜና ውሽጢ ሃገርን ወጻእን ሒዘልኩም ቀሪበ ኣለኹ። ክሳብ ፍጻመ ንምክትታልኩም ብኽብሪ ዝዕድም ሻም ተወልደ እየ። ፈለማ ቀንዲ ርእስታቱ። ሃገራዊ ትካል ሕርሻዊ ምርምር ሓልሓለ ንጥፈታቱ ዘዕግብ ፍረ ይህብ ከም ዘሎ ሓቢሩ። ኣብ ንኡስ ዞባ ገልዓሎ ተርእዮ ተመሓላለፍቲ ሕማማት ንምቁጽጻር ጻዕርታት ይካየድ ኣሎ። ኣብ ሃገራት ስካንዲኔቭያ ዝነብሩ ኤርትራውያን ንመኸተ ወራር ኣንበጣ ገንዘባዊ ኣበርክቶ ክገብሩ ጀሚሮም። እስራኤል ኣብ ወሽመጥ ቃዛ ንዝርከብ ዒላማታት ሓማስ ደብዲባ። መንግስቲ ቱርኪ ኣብ ምብራቓዊ ማእከላይ ባሕሪ ዘካይዶ ዘሎ ዳህሳስ ባህርያዊ ጋዝ ክሳብ ዝመጽእ 29 ሕዳር ኣናዊሑ። ቻይና ቅምሶ ኣእማን ካብ ወርሒ ንምምጻእ ዝኽእል ጠፈራዊ ምርምር ኣብ ቀረባ መጻኢ ከም እተበግስ ኣፍሊጣ። ኣብ ሃገራዊ ትካል ሕርሻዊ ምርምር ሓልሓለ ዝተዳለወ ምሩጽ ኣዝርእቲ ዘዕግብ ፍረ ከም ዝሃበ ኣብቲ ትካል ዝነጥፉ ክኢላታት ገሊጾም። ወኪል ኤሪና ፊልሞን ትካቦ ብመልክዕ ዜናዊ ጸብጻብ ንዘዳለዎ ትሕዝቶ ኣዜብ ብርሃነ። ሃገራዊ ትካል ሕርሻዊ ምርምር ሓልሓለ ምሩጽ ኣዝርእቲ ናብ ሓረስቶት ብምዝርጋሕ እቶታውነት ሕርሻ ንምኽዕባት ዘካይዶ ዘሎ ጻዕሪ ዘዕግብ ውጽኢት ይህብ ከም ዘሎ ላዕለዋይ ተመራማሪ ምምሕያሽ ኣዝርእቲ ኣቶ ንጉሰ ኣብርሃ ንኤሪና ኣብ ዝሃቦ ሓበሬታ ገሊጹ። ተጠቃምነት ምሩጽ ኣዝርእቲ ኣብ መስርሕ ምርግጋጽ ውሕስነት መግቢ ወሳኒ ምዃኑ ዝጠቐሰ ኣቶ ንጉሰ፣ በዚ መሰረት ሃገራዊ ትካል ሕርሻዊ ምርምር ሓልሓለ ኣብቶም መሰረታውያን ኣካል ጥረታትን ናይ ቅብኢ ኣዝርእትን ናይ ምምሕያሽ ምርምራት ብምክያድ ናብ ሓረስቶት ይዝርግሕ ከም ዘሎ ኣፍሊጡ። ክሳብ ሕጂ ኣብ መሸላ ዝሰራሕናየን ልዕሊ 17 ዝኾና ዓይነት ኣውፂእና ኢና፣ ሰሪሕና ኢና። ኣብ ብልቱካ፣ ኣብ ተራእና ዝተፈላለዩ ባህርያት ዘለዎም ሽዱሽተ ዓይነት ኣውፂእና ኢና። ኣብዚ ናይ ከበሳ እንተረኣና ኸዓ ኣብ ስርናይ፣ ስገም፣ ጥረታት ኣድሂብና ኢና ንሰርሕ። ሕጂ ንኣብነት ኣብዚ ናይ ስርናይ እንተረኣና ብሰፊሑ ተዘርጊሑ ዘሎ ኣብዚ ናይ ዞባ ደቡብ፣ ዞባ ማእከል ካብ ምርምር ሕርሻ ብምርምር ተሰርሑ ማቴርያልስ ኢና ዘርጊሕና። ብፍላይ ምሩጽ ኣዝርእቲ ስርናይ፣ መሸላ፣ ብልቱግን ኣብ ዞባታት ዓንሰባ፣ ደቡብን ማእከልን ጋሽ ባርካን ተፈቲኖም ዘዕግብ ውጽኢት ከም ዝሃቡ ዝሓበረ ኣቶ ንጉሰ፣ ኣብ ሓጺር ግዜ ብርኩት ፍረ ዝህቡ ከምኡውን ደርቅን ሕማምን ዝጻወሩ ብምዃኖም ብልጫ ከም ዘለዎም ሓቢሩ። ኣብ ዞባ ደቡብ ኣብ ዝሓለፈ 3 ዓመታት ዘርኢ ንምብዛሕ ብዝወጸ ውጥን መሰረት፣ ንሓረስቶት ዝተዓደሉ ኣቲላን ሲድራን ዝተባህሉ ምሩጻት ኣዝርእቲ ስርናይ ኣብቲ ጽቡቕ ክንክንን ክትትልን ዝተገብረሉ ግራውቲ ካብ ሄክታር ካብ 40 ክሳብ 60 ኩንታል ምህርቲ ከም ዝሃቡ፣ ኣብ ቆላታት ዝተዘርአ ሰዓረ ዝተሰምየ ምሩጽ ዘርኢ መሸላ እውን ጽቡቕ ውጽኢት ከም ዝተረኽቦ ክፍለጥ ተኻኢሉ ኣሎ። ሕጂ ኣብዚ ናይ ስርናይ እንተረኣና እቲ ቤዝላይን እቲ መጽናዕታዊ እንተገበሩ 8 ኩንታል ኣብ ሄክታር እዩ ዝብል። ሕጂ ግን በዚ ናይ ምርምር ሕርሻ ተማእኪሉ ዝወጽእ ዘሎ ዓይነት ስርናይ ክሳብ 60 ኩንታል ኣብ ሄክታር ከእቱ ከም ዝኽእል ርኢና ኣለና ብግብሪ ኣብ ግራት ሓረስታይ። እዚ ኸኣ እንታይ እዩ? እቲ ምብዛሕ ዘርኢ ኣብ ሓረስቶት ዝማእከለ ኢና ሕጂ ብክላስተር መልክዕ ብጥሙር መልክዕ ኢና ሒዝናዮ ዘለና። እዚ ኸኣ ውጽኢታዊ ኮይኑ ረኺብናዮ ኣለና። ምኽንያቱ እቲ ሓደ ዓይነት ዘርኢ ኣብ ሓደ ዓዲ ተእቱ፣ ወለንታዊ ዝኾኑ ሓረስቶት ትመርጽ፣ ስልጠና ንህቦም፣ መምርሒ ንህቦም፣ በቲ ተዋህቦም መምርሒ ብኡ መሰረት የተግብርዎ። ናይ ብሓቂ እቲ እቶታውነትን ካብ ዝነበሮ ዝሓሸ ክንረክብ ክኢልና ኣለና። ነዚ ውጽኢት እዚ ብሓፈሻ ነቲ ናይ ስርናይ ድማ ብፍላይ ዝተገንዘቡ ሓረስቶት ብብዝሒ ጠለባት የቕርቡ ምህላዎም ዝሓበረ ኣቶ ንጉሰ፣ ሚኒስትሪ ሕርሻ ነዚ ጠለባቶም ንምምላእ ኣብ ኣብነታውያን ሓረስቶት ዘርጊሑ የባዝሖ ከም ዘሎ፣ ጥረታትን ናይ ቅብኢ ኣዝርእትን ድማ ናይ ምርምር ደረጃታት ሓሊፎም ናብ ሓረስቶት ንኽዝርግሑ መደብ ከም ዘሎ ኣፍሊጡ። ኣቶ ንጉሰ ኣብ መወዳእታ ሓረስቶት እቲ ዝድለ እቶት ንኽረኽቡ ብሞያውያን ሕርሻ ንዝወሃቦም ምኽሪ ብምትግባር ግራውቶም ብዝግባእ ክድኩዑን ከለሳልሱን ከምኡውን ኣብ ግዜኡ ክጽህዩን ካብ ሕማማት ክከላኸሉን ብምዝኽኻር ምዕቃብ ማይን ሓመድን ክድፍኣሉ ተላብዩ። ኣብ ሰሜናዊ ቀይሕ ባሕሪ ንኡስ ዞባ ገልዓሎ ተርእዮ ሕማማት ብሓፈሻ ተመሓላለፍቲ ድማ ብቐንዱ ንምቁጽጻር ዝካየድ ዘሎ ጻዕርታት ብንቑሕ ተሳትፎ ህዝቢ ኣድማዒ ኮይኑ ከም ዘሎ ተገሊጹ። ካብ ማእከል ጥዕና ገልዓሎ ነርስ ጀማል ኑር ኣሕመድ ኣብ ዝሃቦ ሓበሬታ፣ ኣቐዲሙ ኣብ ማእከል ጥዕና ገልዓሎ ብዘይካቶም ኩነታት ጥዕንኦም ክፈልጡ ግድን መርመራ ክገብሩ ዘለዎም መርዓ ዝቖጸሩ መጻምዲ ብወለንትኡ መርመራ ዝገብር ከም ዘይነበረ ብምጥቃስ፣ ኣብዚ እዋን እዚ ግን ሳላቲ ዝካየድ ዘሎ ንርሑቕ ከባቢታት ኣብ ግምት ዘእተወ ጎስጓሳት፣ እቲ ኣሃዝ ኣብዚ ዓመት እዚ ብ85 ሚእታዊት ዕቤት ከም ዘመዝገበ ኣረዲኡ። ነርስ ጀማል ኣስዒቡ፣ ተርእዮታት ሕማም ቲቢ ንምግታእ ብዝተዋህበ ኣስተምህሮታት ተተባቢዖም ሓያሎ ሰባት ክምርመሩ ናብቲ ማእከል ጥዕና ብምውሓዞም፣ ተርእዮ እቲ ሕማም 23.5 ሚእታዊት ዕቤት ከም ዘርኣየ ብምሕባር፣ እዚ ውጽኢት እዚ ሰፊሕ ክፋል ሕብረተሰብ ስለ ዝተመርመረ ዝተረኽበን ንምፍዋሱ ዝሕግዝን ስለ ዝኾነ፣ ዜጋታት ኩነታት ጥዕናኦም ክፈልጡ ወለንታዊ መርመራታት ከዘውትሩ ጸዊዑ። ኣብቲ ንኡስ ዞባ ጥዕናዊ ሳዕቤናት ዘለዎም ክውገዱ ዝግብኦም ልምድታት ከም ዘለዉ ዝሓበረ ነርስ ጀማል፣ ንምውጋዶም ሰፊሕን ውሁድን ኣስተምህሮታት ከም ዘድሊ ኣገንዚቡ። ንኹነታት ዘይተመሓላለፍቲ ሕማማት ብዝምልከት ሓበሬታ ዝሃበ ነርስ ስዒድ ማሕሙድ ብወገኑ፣ ተሓከምቲ ሕማም ሽኮርያ፣ ጸቕጢ ደም፣ ኣዝማ፣ ካልኦትን ኣብታ ማእከል ጥዕና ዘድሊ መርመራን ክንክንን ተገይርሎም ግቡእ መድሃኒት ከም ዝወስዱ ይግበር ከም ዘሎ ኣብሪሁ። ኤርትራውያን ነበርቲ ሃገራት ስካንዲኔቭያ ማዕከን መኸተ ወራር ኣንበጣ ብምምስራት ገንዘባዊ ኣበርክቶ ክገብሩ ጀሚሮም። በዚ መሰረት ኣብ ሽወደን ዝነብሩ ዜጋታት ነቲ ማዕከን ንምስሳን 60,000 ክሮነር ሓገዝ ከም ዘበርከቱ ካብቲ ቦታ ዝበጽሓና ሓበሬታ የነጽር። ተጻብኦ ብግዜን ዓይነትን ይፈላለ እምበር፣ ከም ወትሩ ብኤርትራዊ መኸተ ተሳዒሩ እዩ ዝበለት ዋና ጸሓፊት ሃገራዊ ሽማግለ ኣብ ሽወደን ወይዘሮ ዛይድ ዑቕባዝጊ፣ ኩሎም ተጻባእቲ ክሳብ ዝሰዓሩ መንግስቲ ዘውጽኦ መደባት ንምዕዋት ከም ወትሩ ድሉዋት ምዃኖም ኣረጋጊጻ። ብኻልእ ወገን፣ ኣብ ቤት ትምህርቲ ማሕበራዊ ስነ ፍልጠት ናቕፋ ዝስልጥኑ ዘለዉ ካብ ዝተፈላለዩ ቦታታትን ትካላትን ዝተዋጽኡ ሰራሕተኛታት 15,000 ናቕፋ ብምውጻእ ን15 ጽጉማት ስድራ ስዉኣት ሓገዝ ከም ዝሃቡ ወኪል ኤሪና ሓቢሩ። እዚ ብሰልጠንቲ ቤት ትምህርቲ ማሕበራዊ ስነ ፍልጠት ናቕፋ ዝተወስደ ቅዱስ ተግባር ሎሚ ዓመት ንሳልሳይ ግዜኡ ምዃኑ እቲ ዝበጽሓና ሓበሬታ ኣፍሊጡ። ክትከታተሉ ዝጸናሕኩም ዜና ውሽጢ ሃገር ነይሩ። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ዝቐርብ ኣህጉራዊ ዜና እዩ። ምሳና ጽንሑ። ፍልስጤማዊ ምንቅስቓስ ሓማስ ብነፈርቲ ኲናት ከም ዝደብደበት ሚኒስትሪ ምክልኻል እታ ሃገር ኣፍሊጡ። እቲ መጥቃዕቲ መልሰ ግብሪ ነቲ ካብቲ ወሽመጥ ኣብ ልዕሊ እስራኤል ዝተፈጸመ መጥቃዕቲ ሮኬት ምዃኑ እዩ መንግስቲ እስራኤል ሓቢሩ። በቲ ደብዳብ ክልተ መማዕበልን መፍረይን ሮኬታት ምዃኑ ዝገለጾ ትሕተ ቅርጺ ከም ዘዕነወ እዩ ሚኒስትሪ ምክልኻል እስራኤል ኣብ ናይ ትዊተር ገጻቱ ኣፍሊጡ። ዛጊት ናይቲ ካብ ወሽመጥ ቃዛ ተበጊሱ ዝተባህለ መጥቃዕቲ ሮኬት ሓላፍነት ዝወሰደ ኣካል እኳ እንተዘየለ፣ መንግስቲ እስራኤል ግን ተሓታቲ ናይ ኩሉ ካብቲ ወሽመጥ ዝካየድ ተጻባኢ ስጉምታት ሓማስ ምዃኑ እዩ ዝገልጽ። በዚ ድማ ክልቲኦም ወገናት ኣብ ተኸታታሊ መጥቃዕትን መልሰ መጥቃዕትን ተጸሚዶም ከም ዝርከቡ ይግለጽ። እስራኤል ኣብ ልዕሊ ወሽመጥ ቃዛ ገይራቶ ዘላ ክርደናን ምስፍሕፋሕ ሰፈራታትን ቀንዲ ጠንቂ ናይቲ ኣብ ልዕሊኣ ዝካየድ መጥቃዕትታትን ጎነጻዊ ስጉምታትን ፍልስጤማውያን ምዃኑ እዮም ምስቲ ዞባ ቅርበት ዘለዎም ተንተንቲ ዝሕብሩ። መንግስቲ ቱርኪ ኣብ ምብራቓዊ ማእከላይ ባሕሪ ንዘካይዶ ዘሎ ዳህሳስ ባህርያዊ ጋዝ ክሳብ ዝመጽእ 29 ሕዳር ከም ዘናውሖ ትማሊ 21 ሕዳር ኣብ ዘውጽኦ መግለጺ ኣፍሊጡ። እዚ ብቱርኪ ዝተወስደ ስጉምቲ ነቲ ኣብ መንጎ እታ ሃገርን ግሪኽን ከምኡውን ኤውሮጳዊ ሕብረት ብጉዳይ እጀታ ማያዊ ኣካልን ዳህሳስ ባህርያዊ ጸጋታት ማእከላይ ባሕርን ተፈጢሩ ዘሎ ምትፍናን መሊሱ ከየዕርጎ ዘስግእ ምዃኑ ተሓቢሩ። ሓያሎ መራሕቲ ኣባል ሃገራት ኤውሮጳዊ ሕብረትን ኮሚሽን ኤውሮጳዊ ሕብረትን በዚ ቱርኪ ዝወሰደቶ ስጉምቲ ቁጥዐኦም ብምግላጽ ኣብ ልዕሊኣ ተወሳኺ እገዳታት ክውሰን ምጽውዖም እዩ ዝቃላሕ ዘሎ። ኤውሮጳዊ ሕብረት ምስቲ ቱርኪ ተካይዶ ዘላ ዳህሳስ ባህርያዊ ጋዝ ምትእስሳር ኣብ ልዕሊ ዘለዎም ሰበ ስልጣን፣ ውልቀ ሰባትን ትካላትን እታ ሃገር ኣብ ምጅማር ናይዚ ወርሒ እገዳ ምጽንዑ ይዝከር። ፕረዚደንት ቱርኪ ረሲፕ ጠይብ ኤርዶጋን ትማሊ 21 ሕዳር ብማንዛ ንኣባላት ባይቶ ሃገሩ ኣብ ዝሃቦ መግለጺ፣ ዘሎ ፍልልያት ንምጽባብ ምስ ኤውሮጳዊ ሕብረት ዘተ ንምክያድ ሃገሩ ቅርብቲ ምዃና እዩ ገሊጹ። ቱርኪ ኤውሮጳዊ ሕብረት ድሕሪ ዝሃቦ መጠንቀቕታ እገዳ፣ እቲ ናይ ዳህሳስ ንጥፈታት ኣብ ዝሓለፈ ወርሒ መስከረም ናይ ምውንዛፍ ስጉምቲ ወሲዳ እኳ እንተነበረት፣ መንግስቲ ግሪኽ ኣብ ዝተኻየደ ዲፕሎማስያዊ ዘተ ንዝኣተዎ መብጽዓ ከም ዘየተግበረ ብምኽሳስ፣ ሰለስተ ናይ ዳህሳስ መራኽብ ናብቲ ኣከራኻሪ ማያት ብምውፋር፣ ነቲ ስርሒት ዳግማይ ከተካይዶ ከም ዝጀመረት ይፍለጥ። እዚ ኣብ ምብራቓዊ ምብራቓዊ ማእከላይ ባሕሪ ዝካየድ ዘሎ ዳህሳስ ባህርያዊ ጋዝ ጽባሕ 23 ሕዳር ከም ዘብቅዕ ቱርኪ ኣቐዲማ ኣፍሊጣ ነይራ። ቻይና ኣብ ቀረባ መጻኢ ናብ ወርሒ ሰብ ኣልቦ መንኮርኮር ብምልኣኽ ቅምሶ ትሕዝቶ ኣእማን ብምምጻእ ጠፈራዊ ምርምር ንምክያድ ወጢና ከም ዘላ ተገሊጹ። እዚ ውጥን እዚ ምስ ዝዕወት ቻይና ድሕሪ 1970ታት ናይ ፈለማ ተመሳሳሊ ስርሒት ተካይድ ዘላን መበል ሳልሰይቲ ቅምሶ ትሕዝቶ ኣኻውሕ ወርሒ ናብ ምድሪ ብምምጻእ ምርምራት ከተካይድ ዝበቕዐት ሃገር ክትከውን እያ። ብመሰረት እዚ ኣብ ዝመጽእ ሳምንቲ ብወግዒ ዝብገስ ጠፈራዊ ምርምር፣ ክኢላታት ስነ ጠፈር ቻይና ልዕሊ 2 ኪሎ ግራም ዝምዘን ቅምሶ ካብ ወርሒ ንምምጻእ ዓሊሞም ምህላዎም እዩ ዝግለጽ። እቲ ምርምር ብዛዕባ ወርሒ ዘሎ ፍልጠት ብምዕማቕ ንተወሳኺ ጠፈራዊ ምርምራት ባብ ዘርሑ ከም ዝኸውን ጽኑዕ እምንትኦም ምዃኑ ነቲ ምርምር ዝመርሑ ዘለዉ ቻይናውያን ክኢላታት ይሕብሩ። ቻይና ናይ ፈለማ ጠፈራዊ ምርምር ኣብ ወርሒ ኣብ 2013 ሰብ ኣልቦ መንኮርኮር ብምልኣኽ ከም ዘካየደት ዝሕብሩ ጸብጻባት፣ ኣብ ወርሒ ጥሪ 2019 ድማ ኣቐዲሙ ተበጺሑ ኣብ ዘይፈልጥ ርሑቕ ክፋል ወርሒ ናይ ፈለማ ሰብ ኣልቦ መንኮርኮር ከተዕልብ ዝኸኣለት ሃገር ብምዃን ታሪኽ ምስርሓ ይዝከር። ጃፓንን ህንድን እውን ኣብ ወርሒ ተመሳሳሊ ጠፈራዊ ምርምራት ኣበጊሰን ምህላወን ይግለጽ። ንሎሚ ሰንበት 22 ሕዳር ሰዓት 9 ምሸት ዝተዳለወ ዜናዊ መሰናዶ ኣብዚ ዛዚሙ ኣሎ። ብሩኽ ምሸት።